شالوم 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 نايجزابير بيتسب سلام ጸጋና ክርስቶስ ንስኩልኩም ከመይ ሓዲርኩም ክብር ንእግዚአብሔር አምላክ ይኹን አና ሓውኩም ሰላሕ አዲኔ ካብ ንክርስቶስ ዝገልጽ ትውልዲ ዓለም ለኻው ቤተክርስቲያን ካብ ሲአርጂ ማለት እዩ ክብርና አምላክ ይኹን ሎሚ ድማ ነዚ መዓልቲ ዝኸውን ቃል ክንካፈሊና ሎሚ ንካፈሎ ቃል በጣም ኢምፖርታንት ዝኾነ ከምት ሁሉ ጊዜ አገዳስ ዝኾነ ቃል ንካፈሎ ሎሚንኮም አገዳስ ዝኾነ ነዚ መዓልቲ ዝኸውን ናይ ህይወት ቃል ክንርኢና ሎሚ ስለ ሕማቅ ዕርክነት ዝብል ቃሊና ክንካፈል ሕማቅ ዕርክነት ኣብ ህይወትና ክሳዕ ክንደይ ከቢድ ጽልዋ ከም ዘለዎ ክንርኢና ጽቡቕ ዕርክነት ውን ኣብ ህይወትና ክሳዕ ክንደይ ጽቡቕ ጽልዋ ከም ዘለዎ ክንርኢና ስለዚ ሎሚ ስለ ዕርክነት ወይ ስለ ምሕዝነት حابيرنا خنكافلينا كبرني እግዚአብሔር አምላክ ይሁን መጽሐፍ ቅዱስ አብ ቀዳማይ ቆሮንቶስ 15 ጥቅስ 33 አይትታለሉ ሕማቅ ዕርክነት ንጽቡቕ ልማድ የጥፎ ይሉ ማይ ጋድ ዝገርም አይትታለሉ ይሉ ሕማቅ ዕርክነት ንጽቡቕ ልማድ የጥፎ ይሉ ريخو محوات عركنات نورمال ነገር ይመስለና محزنات نورمال ነገር ይመስለና عركنات ወይ محزنات ማለት ኣብ ህይወትና ሞር ከቀርቡና ዕድልን አፍደገን ዘኸፈትናሎም ሰባት ማለት እዩ ሓደ ሰብ ዓርከ ይኽትብሎ እንድሕር ኮንካ ኣብ ህይወትካ ኣብ ላይፍካ ኣብ ኩሉ ነገር ሞር ንኸቀርብ ሞር ንኸኣቱ ስለኻ ሞር ንኽፈልጥ ዕድልን አፍደገን ከፊትካሉ ለኻ ማለት እዩ ኣብ ጊዜኻ ሞር ጊዜ ንኽወስድ ኣብ ከባቢኻ በብዝሕ ንኽርከብ ዕድል ሂብካ ያለኻ ማለት እዩ ስለዚ ኣብ ከባቢኻ ጊዜ ትቦ ዓርክኻ ወይ መሓዛኺ መን ምዃና ብትኽክል ዘይትፈልጥ እንድሕር ኮንኪ ብትኽክለኛ መንገዱን ምሕዝነት ወይ ዕርክነት ዘይንጅምር እንድሕር ኮይና ንጉዕዞና ኣብ ሓደጋ ከነጥፎ ንኽእሊና ምክንያቱ መጽሐፍ ቅዱስ ስለ ዕርክነት ክዛረብ ከሎ አይትታለሉ ይሉ ሕማቅ ዕርክነት ንጽቡቕ ልምዲ የጥፎ ይሉ በኻልአ ዘራረባ ምሕዝነት ክጅምረን ምዘይግበአክ ምሕዝነት ትጅምር እንድሕር ኮንኪ ዕርክነት ምስ ክጅምረሎም ደይግበአካ ሰባት ዕርክነት ትጅምር እንተዳ ኮንካ አከባቢኻ ንነዊሕ ክጾንሑ ምዘይግበኦም ሰባት አከባቢኻ ንነዊሕ ተጽንሖም እንተዳ ኮንካ አለን ትብሎ ጽቡቕ ነገርካ ክስእኖ تخيليها ألن تبلو تبق باريها كسؤنو تخيليها ألن تبليو تبق كاركتركي كسؤنيو تخيليخي مخنياتو زي تبق عركنات نزلك تبق نجر زود الحيل اللو ماي جيسس لومي سيريز زخونا ديب زخونا نجار يخزارب بمستوى على سمعنا حوات بمستوى على سمعني أتي أبانا زلو نجار زمت إنز خيدني بفلاي أبهريات اندحر متيقوم زندق نجاري زفرس نجاري سلازي كابتا حدا أبهرينا عبترا زلوهم أكبابينا زلو سباتهم أكبابينا زلو سباتهم مخنياتو محازوتكي ويدما أعرختخا አከባቢኻ ክሳዕ ዘለው ወይ ካብኦም ክትካፈሊኻ ወይ ካባኻ ክካፈሊዮም ኣብ ህይወት ከነስተውዕሎ ዘለና ነገር ህይወት ብናይ ተኻፍሎ ወይ ድማ ብናይ ጽልዋ ስርዓት እትኸይድ መሪሕነት ዘለዋ ናይ ህይወት መሪሕነት ብናይ ተኻፍሎ ወይ ድማ ብናይ ጽልዋ ሂደት ዘሎ ጉዕዞ እዩ بغالا الزراربا انت ايدول دولخو اب هيوت صلوا مفتار اللويو هيوت اوشت صلوا مفتار يتخيد اب هيوت صلوا مفتار اللويو صلوا دما بتوم اكبابيخا غيزين عدلن زرخبو سبات ايو زفتر سلازي اكبابيخا زلو سبات وي باخا صلوا تفطيرولهم ناب حدا ناي لوط سفرا خاطولهم وي نسخا بኦም صلوا تفطيرولكا زيد حنا كايدا تدالون كوينو
ናብ ዘይድሓና ካይዳ ምእታው ካዲ ተርፊዩ ክልተ ዓይነት ጽልዋ ኣፋጣጥር ኣሎ ካብታ ሓደ ስለ ዕርክነት ብጣዕሚ ጥንቃቐ የድልይ ዝብለኩም ዘለኹ ንምንታይ ተዳኢልኩምኒ ኣብ ዕርክነት ምክፋል ኣሎ ኣብ ዕርክነት ወይ ኣብ ምሕዝነት ምክፋል ኣሎ ብብዝሒ ምሳኻ ዝቆርቡ ሰባት ኣብ ማእከል ክልቲኹም ምክፋል ኣሎ ካባኻ ናብኦም ካባኻ ናብኦም ናባኻ ካብኦም ናባኻ ዝመጽእ ተኻፍሎ ነገር ኣሎ ምኽንያቱ ሒዞሞ ዝመጹ ኣትሞስፌር ኣሎ ሒዞሞ ዝመጹ ፍልጠት ኣሎ ሒዞሞ ዝመጹ ባህሪ ኣሎ ሒዞሞ ዝመጹ ኣዘራርባ ስታይል ኣሎ ብዙሕ ነገር ኣሎ ስለዚ ኣብ ዕርክነት መጀመርታ ምክፋል ኣሎ ኢየሱስ ክርስቶስ ንዘለዓለም ጎይታ እዩ ካብታ ሓደ ስለ ዕርክነት ንጠንቀቕ ንበሃል ኣብ ዕርክነት ምክፋል ስለ ዘሎ እዩ ስለዚ ካብ መን እንታይ ትካፈል ክትፈልጥ ኣለካ እንተ ደኣ ኣከባቢኻ ዘለዉ ሰባት ምስኦም ብዝኸድካዮ መጠን ካብ ዕላማኻ ትወፅእ ትኾንካ ምስኦም ብዝኸድካዮ መጠን ክትኮኖ ትደሊ ነገር ንምዃን ዓቕሚ ትስእን እንድሕር ኮንካ believe me brother ምስኦም ብዙሕ ግዜ ሙሳድ ኣድልየካን እዩ ጽላዮም ኣይኮንኩን ዝብል ዘለኹ ረሓቕዎም ከምዚ ከም ይኮንኩን ዝብል ዘለኹ ነገር ግን ምስቶም ኣከባቢኹም ዘለዉ ሰባት እንተ ደኣ ጽቡቕ ጽልዋ ዘይፈጥሩልኩም ኮይኖም ናይ ፍቕሪ ነገር ኣብ ልብኹም ሒዝኩም ዲስታንስ ምስኦም ክትገብሩ ኣለኩም ምኽንያቱ ኣብ ናይ ጉዕዞ ህይወትኩም ዘፍጥንኹም እምበር ዘጉድልኩም ዕድልን ስፍራን ኣይትሃብዎም ኢየሱስ ክርስቶስ ንዘለዓለም ጎይታ እዩ እዚ ኩሉ ዝነግረኩም ዘለኹ ኣብ ፍቕሪ ኮይና ክንገብሮ ንኽእል ነገራት እዩ ኣብነት ኣነ እንተ ደኣ ሓደ ሰብ ምሳይ ብምኻዱ መመሊሱ ነታ ኣባይ ዘሎ ናይ እግዚኣብሔር ነገር ስንዕቆ ተደኣ ኮይኑ ምሳይ እንዳኸዶ ከሎ ካብቲ ኣነ ክኸዶ ዝደሊ ጎተና ክጎተኒ ጥራሕ ዝደሊ እንድሕር ኮይኑ ኣነ ክጎቶ ደልየ ምኩታቱ እንድሕር ዝስእን ኮይነ ክልውጦ ደልየ ምልዋጡ ዝስእን እንድሕር ኮይነ the best option ክወስዶ ዘለኒ ናይ ፍቕሪ ስፍራይ ኣብ ልባይ ገይረ ካብኡ ግን ዲስታንስ ምግባር እዩ ምኽንያቱ ጉዕዞ ጀሚረ ስለ ዘለኹ ጉዕዞ ጀሚርና ስለ ዘለና ንጉዕዞና ዝምችእ ጎደና ክንሕዝካ ግዴታ እዩ ማለት እዩ መጽሓፍ ቅዱስ ከምዚ ይብል ኣብ ምሳሌ ምሳሌ ምዕራፍ 22 ካብ 24 ክሳብ 25 መገዱ ምእንቲ ከይትመሃር እሞ ንነፍስኻ ከይተፈንጥረላ ምስ ኮራይ ሰብ ኣይትመሓዞ ምስ ተቆጣዐ ከዓ ኣይትኺድ ማይ ጂሰስ ሪኹም መገዱ ምእንቲ ከይትመሃሮ በኻላ ኣዘራርባ እስኻ እንድሕር መገድኻ ዘይምሂርካዮ እሱ መገዱ ከም ዝምህረካ ርግፀኛ ይኹን ንስኻ እንተ ደኣ ጽልዋ ዘይገዲፍካሉ ንሱ ጽልዋ ከም ዝገድፈልካ ርግፀኛ ይኹን ስለዚ ምስ ተቆጣዐን ምስ ኮራይን ሰብ ብዙሕ ግዜ ትውሰድ ዋይ ተተባሃለ መንገዱ ከይትመሃሮ ቁጣዕ ከይትላመድ ሕርቃን ከይትላመድ ዘየድል ጎደና ከይትላመድ ንነፍስኻ ባዕልኻ ኣብ መፈንጠራ ከይተእትዋ ሓደ ነገር ክነግረኩም ገለ ሰባት ኣብ ህይወትኩም ለውጥ ደንጊኩም ዘሎ ኣከባቢኹም ክህሉ ዘይግብኦም ሰባት ምሳኹም ስለ ዘለዉ እዮም ብትብዓት ዝነግረኩም ዘለኹ ገለ ሰባት ክትኮንዎ ዝግብአኩም ቀደም ክትኮንዎ ዝግብአኩም ክሳብ ሕጂ ምዃን ሲኢንኩሞም ዘለኹም መካይትኩም ሮንግ ስለ ዝኾኑ እዮም serious አብርሃም ትክክለኛ ምርአይ ክርኢ ሎጥ ካብኡ ከፍለ ነይሩ ክብርን እግዚአብሔር አምላክ ይኹን ስለዚህ አሕዋት ዕርክነት ሲሪየስ ዝኾነ ጉዳይ እንታይ ካህትኮን ትደሊ ኣብ ህይወትካ ነቲ ክትኮኖ ዝደሊ ከኹኑኻ ዝኽእሉ ሰባት ኣከባቢኻ ዶ ኣብል ነቲ ክትኮኖ ትደሊ ክሕግዙኻ ዝኽእሉ ሰባት ኣከባቢኻ ዶ ኣብል ንውሽጥኻ ናብቲ ኣምላኽ ዝሃበካ ራእይ ናብኡ ገጹ ንኽናቃቃሕ ሓንቲ ቃል ምሰውፁ ዘናቃቅሑ ኣጆኻ ዝብሉ ሰባት ኣብ ጎንኻ ግበር ተተሓሒዞም ምሳኻ ክጎዩ ዝኽእሉ መሓዙት ግበር ምስኦም ብምኻድካ ትካሳሰበሎም ሰባት ኣብ ጎንኻ ግበር እሶን ካባኻ ንስኻ ካብኦም ክትካሳሰቡለኩም መጽሐፍ ቅዱስ ከምዚ ይብል ኣብ ምሳሌ ክብርን እግዚአብሔር አምላክ ይሁን ምሳሌ 13 ጥቅስ 20 ምስ ጠቢባን ዝመላለስ ጠቢብ ይኸውን ምስ ዓያሹ ዝመሓዞ ግና ሕሱም ይኸውን ጥሪኹም ምስ ጠቢባን ዝመሓዞ ጠቢብ ይኸውን ይውስኽ ይዓቢ ይልውጥ ምስ ልውጣት ዝኸይድ ምስ ጽቡቕ ምኽሪ ዘለዎም ዝኸይድ ምስ ጽቡቕ ልቢ ዘለዎም ዝኸይድ ምስ ዓያሹ ዝመሓዞ ግን እሱ ንባዕሉ ተመሊሱ ሕሱም ይኸውን ስለዚ ገለገለ ሰባት ካብ ናይ እግዚአብሔር ፍቃድ ጎድናኹም ህይወትኩም ምእታው ዝኣበየኩም ዝርሕቆኩም ዘሎ ከባቢኹም ቸክ ግበርዎ እግዚአብሔር مساخم شالوم
ዝጎዳ ጉዳይዋ